ኤጀንሲ መራኸቢ ሓፋሽ ትግራይ ኣብ ልዕሊ ህዝቢ ትግራይ ዝተፈጸመ ገበን ጀኖሳይድ ዓለም ክፈልጡ ኣብ ምቅላሕ ንመስርሕ ተሓታትነት መረዳእታ ዝኾኑ ሰነዳት ኣብ ምዕቃብን ታሪክ ህዝቢ ትግራይ ናብ ትውልዲ ኣብ ምስግጋርን ኩሎም ዓይነታት መስዋእቲ እናኸፈለ ዝሰርሕ ዘሎ ናይ ህዝቢ ሚድያ ኢሎም ላዕለዎት ኣመራርሓት ትካል ዕቀባ ሰነዳትና እውን እንተኾነ ኣብቲ ሕሉፍ ይኹን ኣብቲ ዝነበረ ሕሉፍ ደብዳባት ብጣዕሚ ጥንቃቐ ብዝተመልኦ ዓቂብና ኣፅኒሕናዮ ኢና። ታሪክ ህዝቢ ትግራይ ጀኖሳይድ ህዝቢ ትግራይ ጅግንነትን ፅንዓትን ሰራዊት ትግራይ ብዝግባእ ሰኒዱ ናብ ቀፃል ወለዶ ክሓልፈሉ ብዝኽእል መገዲ ዝሰርሖም ስራሕቲ ኣብ ታሪኩ ትግራይ ቴሌቭዥን ክኽረዐሎም ዝኽእል ስራሕቲ እዮም ኢልካ ይወሰዱ። ሰራሕተኛ ናይ ትካል ግንባር እንትኸይድ እንዳተወቅዐ እንዳቆሰለ እንዳተሰወየ ኣብ ዝባኑ ድሮን እንዳዘንበየት እንዳሃለወት ኣብ ዝባኑ ኣየር እንዳዘንበየት እንዳሃለወት ዝኸውን ዘሎ ግፍዒ ናብ ዓለም ክበፅሕ ዋላ ንሱ ተሰዊኡ ዋላ ብዕለይ ትግበራ ኢሉ ብምስራሕ ዓለም ብዛዕባ ትግራይ ክዛረብ ኣብ ምግባር ዝነበረ ግደ ዝለዓለ እዩ። ኣብ ቀረባ መዓልትታት ቴሌቭዥን ትግራይ ሰነዳት ጀኖሳይድ ትግራይ የጥፍአሎ ዝብሉ ወረታት ኣብ ማሕበራዊ ሚድያ ክንዝሑ ቀኒዮም እዮም። ኣብዚ ዛዕባ ድሂቦም መብርህ ዝሃቡ ኣብ ኤጀንሲ መራኸቢ ሓፋሽ ትግራይ ዳይረክተር ዳይረክቶሬት ኢንፎርሜሽን ኮሚኒኬሽንን ዳታቤዝ ሲስተምን ኣይተ ምዑዝ ኣለሙ እቲ ዝተወዝዐ ወረ ሓሶት ከም ዝኾነን ዝኾነ ኣካል መፅኡ ከረጋገፅ ከም ዝኽእልን ነዚ እውን ድልዋት ከም ዝኾኑን ይገልፁ። ናይ ፓወርፉል ኣፕሊኬሽን ዝተባላሸየና ሰርቨር ኣሎ እዩ ሰርቨር ዝተባላሽዩ ማለት ግን እናለ ዳታና ጠፍኡ ማለት ይኮነ ክርኢ ደልየ ኔድዩ ዝብል ጥርጣሪ ዘለ ማሕበረሰብ ተሃልዩ ኩሎም ሰነዳት ክነርኢ ዝግጁ ኢና ብሓደሓደ ውልቀ ሰባት ሓላፍነት ዘይስምዖም ውልቀ ሰባት ይድልትዎ ኣለዉ ብዝብል ምስልታት ፅዒኖም ዘርአዩ ነ እዚ ተፅዒኑ ዘሎ ትሕዝቶ ከም ንሪኦ ሎጎና እንትን ተወሲዱ ኣብ ልዕሊ ዝኾነ ቪድዮ ዝተሰርሐ እዩ እምበር ባና ዘፍተፈፀመ ስራሕ ከምዘይኮነ ኣብ ኤጀንሲ መራኸቢ ሓፋሽ ትግራይ ዝነበሩ ሰነዳት ህዝቢ ትግራይ ኣብ ዝተፈላለዩ ኣማራፅታት ብዝግባእ ተዓቂቦም ከም ዝርከቡ ዘብርሁ ምክትል ዋና ዳይረክተርን ሓላፊ ሚድያ ዘፈር ቴክኖሎጂን ኣይተ ገዛ ኣማረ ኣብ ልዕሊ እቲ ትካል ጸለመይ ነዝሑኒ ዘለዉ ውልቀ ሰባት ይኹን ጉጅለ ብሕጊ ተሓተቲ ክኾኑ ከም ዝስራሕ ኣብሪሆም። ዳታ ጠፍኡ ትበሃል ተሎ ወይ ተሰሪቁ ትበሃል ተሎ ወንጀል ነኪ ዝኾን ዘሎ ኣብ ከምዚ ክኾን ከሎ ሰብ ብጣዕሚ ሓላፍነት ክወስድ ክኽእል ኣለዎ ከረጋገፅ ክብል ክኽእል ኣለዎ ብሕጊ ዝኽሰሰሉ ብሕጊ እናሓተሉ ስርዓት ክንፈጥር ኢና ስቕውን ይንብልን ምክትል ዋና ዳይረክተርን ሓላፊ ትሕዝቶን ጋዜጠኛ ኣፈወርቂ ገብረ ሂወት እቲ ኣብ ማሕበራዊ ሚድያ ዝንዛሕ ዘሎ ወረ ህዝቢ ትግራይ ኣብ ናይ ባዕሉ ትካል እምነት ክስእን ኮነ ተባሂሉ ዝግበር ዘሎ ጸለመ እዩ ይብል። እዚ ሰነድ እዚ ናብ ቀፃል ውለዶውን ከመይ ክሰጋገር ኣለዎ ንምርምር እውን ከመይ ክጠቅም ኣለዎ ፈትሒ ክነረጋግፅ ተኮይና ውን ከመይ ክጠቅም ይኽእል ብዝኽእል ብዝሕግዝ መንገዲ እዩ ሰነድ ብስርዓት ብሓላፍነት ብዝሓሸ መገዲ ተሰኒዱ ዝርከብ ተሓቂ እዙ እናሃለወ ለምቀነ ኩልና ውን ንዕዘቦ ከም ዘለና ምስልታት ጀኖሳይድ ትግራይ ብቴሌቭዥን ትግራይ ኮነ ተባሂሉ ክጠፍእ ይግበር ኣሎ ዝብል ውፁእ ፃዕዳ ሓሶት ኣብ ልዕሊ ቴሌቭዥን ትግራይ ወፍሪ ዘመተ ይዝመት ኣሎ እዙ ፃዕዳ ሓሶት እዩ። እቲ ህዝቢ ኣብ ናይ ባዕሉ ትካል እምነት ክስእን ንናይ በዓል ትካል ክጠራጠር ተቐባልነት ከይህልዎ ክገብር ካብኡ ሓሊፉ ድማ ስርዓት ትካል ብስርዓት ስርሑ ከይሰርሕ ንምግባር ዓሊሙ ዝግበር ዘሎ ተግባር እዩ። ኤጀንሲ መራኸቢ ሓፋሽ ትግራይ ኣብ ልዕሊኡ ብርክት ዝበሉ ግዳማዊ ፅዕንቶታት ከም ዘለውን ኣብ ክሊቶም ፅዕንቶታት ኮይኑ ይሰርሕ ከም ዘሎን ዘብርህ ጋዜጠኛ ፈወርቂ ገብረ ሂወት መትከላቱ ከይስሓተ ሚዛኑ ዝሓለወ ሓበሬታ ናብ ህዝቢ የብፅሕ ከም ዘሎውን ግልፂ ገይሩ ካብ ኩሉ ኣካል ዝመፅእ ብዝተወደበ መልክዑ ብውልቀ ን ብዘይተወደበ መልክዑ ስርዓት ብዘለዎም ብዘይብሉን መንገዲ ዝመፁ ተፅዕኖታት ብዙሓት እዮም። ኣብ ክሊ እዞም ከምዚኦም ዘሎ ተፅዕኖታት ኮይና እዞም ከምዚኦም ዘሎ ተፅዕኖታት ተፃዊርና ኢና ካብ ሰለስተ መሰረታዊ ነገራት ተበጊስና ስራሕትና ሓዚ ዘሎ ስራሕትና ንሰርሕ ዘለና ሓደ ካብ ዝተጣያሽናሉ ዕላማ ተበጊስና መጣየሽ ዕላማና እንታይ እዩ ዝብል ክሊር ኣቐሚጡ ወይ ማለት ካልኣይ ካብ ኤዲቶርያል ፖሊሲና እሳልሳይ ከዓ ካብ ስነ ምግባር ወይ ካብ መምርሒ ስነ ምግባር ጋጥኛ ካብዘን ሰለስተ ነገራት እዚኣተን ተበጊስና ኢና ሓዚ ኣብ ልዕልና ዘለዉ ተፅዕኖታት እውን እንዳቐነስና እንዳኣለና እንተናእሰ ሚዛናዊ ፍትሓዊ ዝኾኑ ፀብፃባት ክንፅብፅብ ንምኩር ዘለና ንገብሩ ዘለና ንሱ እዩ ማለት ዝተፈላለዩ ኣካላት ዝተፈላለዩ ናይ ሕወሓት ማርሓ ዝህብዎም ሓሳባት ሂረን ዘር ንኩሎም ኢና ንሰድን እዙይ ህዝቢ ሰሚዑ እንተነእሰ ናይ በዕሉ ውሳነ ክውስን ይሕግዞ እዩ ካብ ዝብል እዩ ንሕና እንተነእሰ ናይ መንግስቲ ሚድያ ኢና ካብ መንግስቲ ዝውሃበና ትልሚ ካብ መንግስቲ ዝውሃበና ኣንፈት ናይ ምፍፃም ግዴታ እውን ኣለና ከም መንግስቲ ኣብ መንግስቲ ዘለዉ ፀገማትን ኣብ መንግስቲ ዘለዉ ክመሓሽን ክእረምን ዝግብኦም ነገራት ከዓ ቻለንጅ ጌርካ ንሳቶም ምእራም ከዓ እንደገና ካልእ ሓላፍነት እውን ኣለና።